ኣውረሮም ዲኻ? እዋ፣ ታደሊኻ። በል ሎማዓንቲ ቀብርኒያ ከይትተርፍ ኢኻ። ኣበልኒ ወልዖ። ዋይ፣ ኣበል እንድሕር ነይብላ ከይትመጽእ ማለት ድዩ? ኧረ ብባኻ ይጥዕመኝ ጎይታና። መጓዳሸን ያጥፉልኝ ኩሉ። ጠፋእና። ወለላይ እባ። ኣቦኻ ብጣዕሚ እዩ ወደ ሃፍታም። ዋ፣ እዋ፣ ለዛም 1 ሚልዮን ኮይን ኢሉሲ፣ ዝርዝር ስኢኑስ 5 ቅርሺ እውን ብጣዕሚ እየ ተናደኒ ይኹን። ዋይ፣ ወዳ። እዋ፣ ድዋይ ክማልእ እካ ኢልኒ ምሳሕስ፣ ኣይ፣ ቱርክ እኒአኒ መርዓ ምናምን ኢለዮ፣ ኣበየ ይመጽእ እኒኦ። ውይ፣ ውይ፣ ፋዘር። ወዲ 70 ዓመት ምስ ጓል 13 ዓመት ጓል ሓፍቶም እንታይ ገይሮም ክነግረኩም እየ። ሰብኣይ ሰበይቲ ኣሪጎም እዮም፣ ደቆም ከዓ ጸግዒ ጸግዒ ሒዞም እዮም። እና እዞም ሰብኣይ እንታይ ገይሮም? ኦኬ፣ ሰበይተይ ኢለ ኣሪጋ፣ ደቀይ ኢለ ጸግዒ ጸግዒ ሒዞም እዮም እሞ፣ ንዓይ ንሰበይቲ ቡና ተፍልሕ፣ ገዛ ተላዕል፣ ካብ ገጠር ኸይደ ጓል ሓፍተይ ከምጽእ እየ ኢሎም ዓዲ ኸይዶም ቀንዮም። ዳርጋ ወርሒ ገይሮም ገጠር ቀንዮም ይመጹ እሞ፣ ጓል 13 ዓመት ሒዞማ ምምጻእ፣ ጓል ሓፍተይ እያ ሰዓምዋ ኢሎም ቤተሰብ ምፍላጥ። ጽቡቕ፣ ናይ ሕዚ መጋቢት 27 መድሂነ ዓለም ዓሞቱ ዝተገበረ ጉድ እየ ክነግረኩም። ኦልሞስት ሰሙን ገለ ገይሩ እኒኦ እና፣ ደቂ ደቆም ይመጹ፣ ደቆም ይመጹ፣ መድሂነ ዓለም ዓሞቱ ስለ ዝኾነ ቤተሰብ ኩሉ ራጭ ኢሉ ፍርናሽ ኣንጺፉ ይድቅስ። ዘን ኣደ ምስ ደቂ ደቀን ኣብ ፍርናሽ ምድቃስ። ዞም ሰብኣይ ኣብ ዓራቶም ኣቦ እዮም እያ፣ ኣባወራ እዮም፣ ወዲ 70 ዓመት እዮም። ጽቡቕ። ዓባይ ጓሎም ማለት እዛ ሕዚ ዝጸሓፈትለይ ዓባይ ጓሎም ሽንቲ ቤት ለይቲ ተልዒላ ትኸድ። ካብ ሽንቲ ቤት ወጺኣ ሃምዚ ተለት ድምጺ እኒኦ። ድምጺ እኒኦ። ኦህ፣ ኦህ፣ ገለ ማለት እዩ። ተኣዩላ ናብ ዓራት ኣምዚ ኢላ ቀስ ኢላ እዛ በሪ ፍጭው ኣቢላ ተርእየት። ሰብኣይ ጋቢኦም ኣቕሚጦም፣ ካዘርኦም ኣቕሚጦም፣ እዛ ጓል 13 ዓመት ድን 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 ትድንግጽ። ኣማዕቲባ በስመ ኣብ እንታይ ኢሉ ጎሮ ኡይደ ክብል እንታይ ግማል ይሕሸኒ ኢላ ተጸጊዓ ትበኪ። ዓባይ እያ ዘጽሕፈለይ ላላ ዓባይ እያ ጓሎም፣ ደቃ ኣለውዋ ገለ ተጸጊዓ ትበኪ። እዛ ቆልዓ ተደፊራ ድያ እንታይ እያ ተገዲዳ ድያ ጽባሕ ክሪኣ ኢላ እንደምንም ይወግሕ። ተረኤታ እዛ ቆልዓ ቀጥለጥ ሸንቀጥቀጥ ኢላ ስዋ ትቐድሕ እንጀራ ትቕርብ ምናምን ምንም ዘይመስላ። She's happy በቃ ብጣዕሚ እያ ሕጉስቲ ብቲ ድርጊት እሱ። ጉዳዩ ተጻሪ ትሙክርላ ጓል ሓፍቶም ይኾነቲ። ለካ ገጠር ሓደ ወርሒ ቀንዮም ልመጹ ክምርዐየኪ እየ ኢሎም ትልግበር ነገር ገባቢሮም፣ ሰብኣይ ኣለማሚዶማ ሒዞማ መጺኦም እና ሰበይቶም ኣሪገን ለይቲ ለይቲ ለሽ ኢለን ክርሳ ተለዋ። እዞም ሰብኣይ ምዛ ጓል 13 ዓመት ዲን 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 ማለት እዩ። እና እዚ ኩሉ ልታ ቆልዓ ጠይቓ ኩሉ ኢንፎርሜሽን ተቐቢላ በሊ ከይቐተልኩኺ ብተኽተኽተኽተኽ ከየበልኩኺ ላሃለኹ ተለልኽላ ዘልመጻኽያ ገጠር ኽዲ ኢለ ኣፈራሪሐያ እኒአኹ። ገና ጽባሕ ወይ ድሕሪ ጽባሕ ትኸድ ትኾን እያ ቤትዋይ መዓረይ። ረአዮ ሓደ እግሩ ጉድጓድ ሰዲዱ ኣቦናሲ ምስ ጓል 13 ዓመት ዲን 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 ኢላትኒ እሞ፣ ውይ፣ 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 እዚ ነጸላ ገምጢልካ ዋየ፣ ዋየ፣ ዋየ ለብል ጉድ እዩ። እንታይ ኢሎም እዮም ኣእሚኖማ? ወዲ 70 ዓመት ንጓል 13 ዓመት እንታይ ኢሎም እዮም ኣእሚኖማ? ኢዶ እንታይ እዩ? የኔ ፍቅር ድዩ? መዓረ ሽኮረይ ድዩ? ኩቺ ኩቺ ኩታሄ ድዩ? እንታይ ኢሎም ኣእሚኖም እሺ ሃም ነበለቶም? ኣይፈልጦን ማለስ እንታይ ይጎድእ? ትማልስ ኣብዚ መገናኛ ከባቢ ሓደ ወዲ፣ "ኣባት፣ ጣፎ በየትኛው ታክሲ ነው የሚኬደው?" ኢሉ። ኣነ ከዓ ኣብዚ መገናኛ ሌባው ይበዝሕ እዮ እሞ ኣይፈልጦን እንተኢለዮስ ክሰርቀኒ ኢለ በጀሞ፣ ጀሞ ስትደርስ ታጥፎ፣ ታጥፎ፣ ጣፎ ኢለ ሰዲደዮ። እና እቲ ወዲ ሕዚ ጀሞ በፂሑ ከሲሩ መፂኡ ኢሎሞስ ሰላም ክብለኒ ደልየኒ ኣሎ ኢሎሞ። እንታይ ዓይነት ሰላምታ ግን ይኸውን? ዋይ፣ ዋይ፣ ለመካቲ። Oya, shake body. Oya, move body. ኣውፅዮ። ኣውፅዮ ቆልዓ። ብዙር ቆትለ ወዲ ገብሩ ክላል ማለት። ቆትለ ክላል። ኣታ ስቆል ለካ ለቆ። እንድግዛ ኮን ቆሰሪያ። ገዛ መንዲ ኮርሶ፣ እሱ ኮርሶ። መንዲ ኮርሶ? እወማ። ሕሉፍ ሓሊፋ መጻን ቆልዓ። ጁስ ግዛእለይ ኢልኒ ገዚአ ሂበዮ። ገዚአ ሂበዮ። ናሰተየ ናሃለየ፣ ስምዓኒ፣ ናሰተየ ናሃለየ፣ ሕሉፍ ሓሊፉ ኣብ ሶፋና ምንጻፍ ደፊኡለይ። ንዓቕዮ ተልኩስ ሓዲግኒ ጎዩ። ይግበር ድዩ? ዳሕና ኣቦ በርሀ። ቴክኖሎጂያ። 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 ኣይሸድና። ቴክኖሎጂያ። ኣይሸድና ቴክኖሎጂያ። ቴክኖሎጂያ። ኣያይ፣ ወሪኸ ዶ ወይ ትጽገም ወይ ትወድኻ ድዩ እዚ? ከመይ ውዒልካ ባባ? ኣታ ባዕልኻ እያ ኣንታ ወሱ። ዋ፣ ኣንታ መንዲ፣ እንታይ ገይርካ? ናብ እግዚኣብሔር ሰላምታስ እንታይ ገይርካ? እንታይ ገይርካ? ስቕ በል ይኣኽለካ። ዝር ይውዕል ስማዕ፣ እዚ መኪና ድዩ ሰብ ድዩ? ዝር ይውዕል። ካብኡ ድማ ጫማ ግዘአለይ ይብለኒ። ጨሓም ሰብኣይ ንዓይ መፁ ጫማ ግዘአለይ። ዋይ፣ ኣታ ባባ፣ ናየ ውጤተይ እኮ ትፈልጦ ኢኻ። ማዕረ ከም ዝመረኹ ትፈልጥ ኢኻ። ሰብ ሰብ ስለ ዝገብርዎ ግን ኣነ ዕንክልል ይብለኹ። ስቕ በል፣ ዝተማሃረ እንታይ ክሰርሕ? ስማዕ፣ ዝተማሃረስ እንታይ ክገብሩ ኢና ይብላ። ዘይተማሃረ ዶ ኣይኮነን ወዲ ገረ ማርያም ኣበይ በፂሕኒ? እወ፣ ኣረ ክንደይ ገዛውቲ ሰሪሑ? ክንደይ ፎቅ፣ ክንደይ መኪና እኒአ? ኣይ፣ ምገደሸኒያ። ምገደሸኒያ። መሓዙትካ ኣብ ከለይ እኮ በፂሖም እኒአው። እንታይ ብሃም ተኸይድናማ ኣሎም መሓዛኹም እንዳኾነ እዩ። ኣታ ወዲ ሃገር መድህን ዝጎይ ዘሎ፣ ኣታ እንታይ ተፈጢሩ? ኣታ ወዲ ሃገር መድህን እንታይ ተፈጢሩ? ምሳኻ ዶ ክንጎይ? ኣታ ንገረና እንዶ በጃኻ። ኣቱም ኣያ ኣየነ፣ ወዲ ሓለፎም ይሕነቕ ኣሎ፣ ወዲ ሓለፎም። ይስሕቕ ኣሎ፣ ይስሕቕ። መገዛ ስም እንታይ ይምልከተካ ንስኻ? ኣቱም ሰብኣይ ይሕነቕ ኣሎ ኢለኩም፣ መን ይስሕቕ ኣሎ ኢለኩም? ብገመድ ገይሩ ይሕነቕ ኣሎ። ቂቕ ይብል ኣሎ፣ ኣቱም ቂቕ። ኣንታ ጸማም፣ ጊበል፣ ጊበል፣ ሸይጥራ ይስሓቕ። ኪርኪር ይበል። ዋይ። ኢኹም፣ ኢኹም ጸማም፣ ግዳይ ሰብ ህይወት ይጠፍእ ኣሎ እርኩ። ኣታ በል ጽናሕኒ። ኣታ ዝገበሮ እታ ወደይ እዩ። ኣታ በል ዝሕንቕ፣ ኣታ፣ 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 ኣታ። ሓለፎም ጊደፍ፣ ጊደፍ። ኣታ ጽንሑ በይንኹም ኣይትስሓቑ። ሓለፎም ታወሪድካ። ንዓ ክንላዘብ ኢና፣ ጊደፍ፣ ንዓ ክንላዘብ ኢና። ዋይ፣ ዋይ፣ ኣታ ክንላዘብ እዩ ዘሎ። ሶሎ፣ እንደው ጸማም ሰብኣይ ደማ። ንዓማ ጊደፍ። ኣታ ናበይ ክወርድ ኣታ ሰማይ እንዲ ወሪድኒ እታ ወደይ። ኣታ ወደይ በቲ ኩነታት ጥሪተይ የለ ግዛዕ የለ ኩሉ ወዲኤ ቃ በይነይ ተሪፈ ቃ ሒዳ እንታይ እሞ ንባዕለይ እውን ዓርሰይ ከጥፍእ እየ ብስሩ። ኣቱም ሰብኣይ ኣብዚ ህይወት ሰብና ጠፈእ ንስኹም ኣብዚ ረዩ። 12፣ 13፣ 14፣ ኣተ ምን እያደረክ ነው? 15። እየቆጸርኩ ነው። ምንድን ነው የምትቆጥረው? ፎቅ ነዋ። የምን ፎቅ? እዚህ ያለው። ስንት ነው ጠቅላላ የቆጠርከው? 10። አምጣ። እያንዳንዱ 10 10 ብር ነው። የ10ሩ 100 ብር አምጣ። አምጣ። ሂድ አሁን፣ ሂድ። የስ። 15 ቆጺረስ 10 ኢለዮ። ብስሩ ኣዲስ ኣበባ ፋራ ኣለ ድየ? ኧረ ቸከስ። ሄይ፣ ቆንጆ ሞዴል። ተናዒለትኒ። ተናዒኒ። ኣኹን ከታይ ገይረ? መን ሽምካ? ቦይካ። ትቆጽሮ ኣለካ ዶ? 34008063። ኣበይ ቀጠና ኢኻ? 03። እንኳዕ ደስ በለካ። ዕዉት ዝኾነ ናይ ባንክ ኣካውንት ከፊትናልካ ኣለና። ተጠቐመሉ ሕራይ። እናመጻኻ ከዓ ዕቆረሉ። ብሓይሊ ንሃን ዓቆር። ኣይትጸወግ ለለ፣ ከይፍስሐልኪ ከም ማይ መቐለ። ኣይተካብድ ለለ፣ ከይርስዐኪ ከም ማይ መቐለ። እዚ ዶ መጨረሻኻ ወዲ ገብሩ? ስማዕ ኢዶ። ሰብ ዶ ፍጹም? እግዚኣብሔር ብቻ እዩ ፍጹም። ቅርሺ ኣሚንኻ ምንቅስቓስ ዶ ዋጋ እኒአዎ? ገብሩ ዋይ ውሰደኒ ምሳኻ ክኸድ ምሳኻ። ኣያ ዋይ። ኣይ፣ መሬት ንዓባ ክወስደካ ናበይ? መሬት ዋይ። ወዲ ገብሩ። ውይ፣ ውይ፣ መጨረሻኻ እዚ ኮይኑ። ዋይ፣ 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 ቅርሺ ቆጽሊ እየ። ኣታውይ፣ ውይ፣ ገላግሉኒ ማጨለቱ ዘራዋይ። ቅርሸዮ፣ ቅርሸዮ፣ ቅርሸዮ። ኣታውይ። እንታይ እዩ እዛ ጓለይ ሰሙን እዚ ርጉድጉድ ሕጡጥ ኢልክኒ ኢኺ? እንታይ ተረኺቡ እዩ? እስኪ ንገርኒ። ጠኒሰ እንድየ። ጠኒሰ? ኣየ። ካብ መን? ካብ ሓጎስ ጎረቤትና። ሓጎስ ዝጎረቤትና? ዝተመስሑ ዘይድረር። ቆሎ በሊዑ ኢዱ ዘልምጥ። ከምኡ ይትበሉ ታቢ። ወይ ኣነ። ድኽነት ብናይ ኪሮስ ኣለማየሁ ርእሴና ሳዕሲዑሲ፣ ሕዚ ኸዓ ኣባኺ ብናይ ሮፍናን ክጭፍር ደሊኽዮ? ኣየ። ኣየ። ዋየ። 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 ኣያይ፣ ወሪቐ። ኣታ ሰፋይ። ኣቤት። እዛ ሸጠጣይ መፍትሒ ተውርደላን? ዋ፣ ሞይሶ ፍትሑ ትስራኻ? እዎ፣ ፍትሑ ሞይሶ። ሰለስተ ሻው ከይሰፍየልካ። እሞ ሕዚ ሰፍየለይ ኢልካ ይሰፍየለይ። ኣንታ ሓወይ፣ ነቶም ሰባት ዓልኩም ሓደርኩም በጠቓ ሓኻ ዳኻ ትብል። ኣንታ ሓወይ፣ ሕዚ እሞ ትሰፍየለይ ኢልካ ዘይትሰፍየለይ። ካብዚ ንላዕሊ ሓንቲ ነገር ጥራይ ክገብረካ ዝኽእል። እንታይ? ጓንጉ ሸር ናይ ማዕጾ ክገብረልካ፣ ትስማዕማዕ ዲኻ? ቆንጆ በዓልቲ ኣበባ ኣሜን ማለት። ኣኒጋ። ታኒጋ። ችግር ነይሩ። ኣፍቂረኪ እየ ይብለኪ ኣለኹ። ጉዳይ ድማ ኮይኑ። ኒጋ፣ ትመጽእ ኪሎ ኮይና። ክለጻ ደሞ እዛ ፍቕሪ። ሓዙ፣ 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 ሓዙ። Una mind no go touch ground. Una mind no go touch ground. ኣታ፣ ተኾንካ። መን ኮንካ ኢኻ ንስኻ ንሓመድ ሰፈር ሙሉእ ጅረስ ኣብ ከይድ ሓመድ ኢልካ ትዛረብ ዘለኻ? ሕጂስ ኣብ ኬካ እንዴ? ንመክተው ኬ ንዓይ? ተዘይተወከለ ደኣ እሞ ኢደይ ቆርጢምካ ንኸይድካ? ቆርጣም። እንታይ እሞ ትለኻ እዚ? እሞ ንግበረላ ዶ መስላ? ጀምር እሺ። እንካ ዝግበረኒ። ብምንታይ? ብሰፍኢ። እንታይ ኔካ በዓል ሰፍኢ? ኢትና ኸስስ ሰብ ዲኻ ዝብኢ? እንካ ዝግነኒ። ብምንታይ? ብረጂ። እንታይ ኣለካ በዓል ረጂ? ንስኻ እኮ ተጠቀም ኢኻ ንመምህር ሓገዝ ባዮሎጂ። እንካ ዝግነኒ። ብምንታይ? ብሚዶ። እንታይ ኔካ በዓል ሚዶ? ቃላይ ሓሸንገስ ካብ ገጽካ ይሰፍሕ ዶ? ወይ! ኦላላ! እንካ ዝግነኒ። ብምንታይ? ብፕላምፕሌት። እንታይ ኣለካ በዓል ፕላምፕሌት? ኪድ ምሳይ ስኻ ትዛረብን ጭንጋፍ መጽረፊ ዓሌት። ኪድ። ኩርኩር። ኣያይ! ወሪቐ ዶ? ወይ ትጽገም። ኣታ እንታይ እዩ ጨጉርኻ ብዙሕ ኣታ ከላ ሓሪስካኒ እኮ፣ እንታይ 90% ቁማል። ቸት፣ ቸት፣ ብስሩ ስኻ፣ ክላ ብስሩ ስኻ። ኣታ ጽናሕ፣ ዘይትወድቑ ማለት ነው። ኣታ ዘይትወድቑ ማለት ነው። ጻዕዳ ኢሎ ኺላ፣ ሓሪስ ክንዛረብ። ቁማል ቆምልና። ርኢናዮ እኮ። ቀስ ኣቢልካ ኢኻ ተዕርዮ። ሓያላት እዮም፣ ይሃድሙ እዮም ናተይ። ወይ ሃድሙ እዮም። ሃድሙ እዮም። ከምዚ ዝረኣይ ግንስ ጨጉርኻ ብዙሕ እኒሀ። ሽጣረይ። ኣታ ሃድመካ ኣላ ራያ ኣላ። ኣታ ሃድመካ ኣላ። ሓዛ። ኣታ ወደይ። ኣታ ያረብ። ጽዮ። ኣያታ። ኣታ ሃድምላ። ኣበይ? ሃዲሙ። ዋ፣ የለ። እዚ እኒሀ፣ እዚ እኒሀ። ሓሳዊ፣ ሓሳዊ ቆማሊ። ንዓስ፣ ንዓስ እዚኣ። ከላ፣ ፍስፍስ። ጨጉርኻ እኮ ድርቆ እኒ። ይኹን፣ ሳይ። 90% ቁመናት ተቆጻጺሮሞ፣ ሃ? መንገዲ እኮ እዮም ገይሮሞ እኒሁ። ሃ? ሳይ። ሰለስተ ፍረ እኮ እዩ ጨጉሪ እኒሀ፣ ሃ? ኣይተትኾንኻ? ኣታ ዘይተወድቑ ማለት እዩ። ወይ ለላየ። ሮሚዮ ብሰንኪ ጁልየት ሞይቱ። ጃክ ብሰንኪ ሮዝ ሞይቱ። ንስኻ ብሰንኪ መን ኢኻ ትመውት? ብሰንኪ ጥሜት ወለላይ። እሺ፣ ወደፊት ምን መሆን ነበር የምትፈልገው አንተ? ኢንጂነር። እሺ፣ አንተስ? የዓለማችን ባለሀብት። እሺ፣ አንቺስ? የሱ ሚስት። እ? የሱ ሚስት። እኔስ? ኢንጂነር። ቀን እደውልልሻለሁ። ተጋሩ ብበዝሒ ዝርከቡለን ኣርባዕተ ሰፈራት። ራብዓይ ጆሞ፣ ናይ ቀጻሊ ናይ ተጋሩ መናሃርያ። ሳልሳይ 22 ጎላጉል፣ ዝጠፍአ ወዲ ዓድኻ ትረኽበሉ ቦታ እዩ። ቅድሚ 20 ዓመት ዝጠፍአማ ኣብ ውሽጢ 20 ደቂቃ ኢኻ ትረኽቦ። ካልኣይ ሰሚት፣ ከተማ ዝቐየርካ ኮይኑ ይስምዐካ፣ ከምዚ ትውቕሮስ ንመቐለ ዝኸድካ ኮይኑ ይስምዐካ። ከይሓሰብካዮን ሰሚት ተኸድካ፣ ኣብዚ እንታይ ክገብር ኣነ ሸገር ክኸይድ እየ ኢኻ ትብል። ቀዳማይ ተክለ ሃይማኖት፣ ልዕሌኻ ትግርኛ ዝዛረቡ ሰባት ከም ዘለዉ ትፈልጠሉ። መዝገበ ቃላት ትግርኛ ከይሓዝካ ተክለ ሃይማኖት ኣይኽየድ። ንቐጻሊ ካብ ትግራይ ሰብ መፂኡ እዩ ኣብ ተክለ ሃይማኖት ትግርኛ ተማሂሩ ክኸይድ። ተጋሩ እዮም፣ ተጋሩ እዮም። ኣትግላዮ፣ የብለይዶ ሸኸራዮ፣ ካብ ሳዋ ጽራየ፣ ታንቴለ ከራየ፣ ላላየ፣ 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 ላላዮ፣ ላላዮ፣ ላላዮ።